ናቱ እዩ ኩሉ እዚ። My goodness. ብምሉኡ። እዚ ሕጂ This looks like a family. Family, yeah. Whose family is that? That's you guys. Yeah. And that looks like him. Yeah. Can you believe that? Alex, That's Alex. Dad and mom. Oh, yeah. That's genius. Yeah. And that one will be him when he was young. ናቱ ዝበሃል እዩ። ዝበሃል፣ ዝበሃል እዩ። እዚ ንባዕሉ እዩ። ያ፣ ክፍሎም፣ ክፍሎም ዝበሃል ወዲ ኤድመንተን እዩ። ወዲ ኤድመንተን። እወ። እዚ ከዓ ባዕሉ ኣሌክስ ማለት እዩ። Wow, that's Alex. He's a handsome man. Oh my goodness, Hermela. Can you see this one? Very handsome man. That's him. Oh my goodness. Okay. And then this one. እዚ ከዓ ባዕሉ ገርዎ። Really? Yeah. So you selling it just right now? Yeah. Huh? You selling it just one right now? Yes. Can I have one? Yeah. Can I have one this? I'm gonna buy this one. Okay? Oh, thank you. I'm gonna buy from Alex this one. You're gonna sign it for me. Oh, you signed it too. You signed it for me there, right? Autograph. You did. Oh, picture. This is a beautiful picture. Whoa, and then you have another beautiful one. ባህላዊ። You know what? I'll take this one too. Yeah. Okay? I'll have both. I'm gonna give you my stuff. Yeah, all right, I'm gonna get Alex. This is for me, both of them. I thank you, you. Yeah. I thank you, you, because you're a great artist. Yeah. Who does this? I can't do this. Amazing. Yeah. So I'm gonna have those two. I'm gonna buy it. Okay? All right? Thank you. Yeah. All right. Well, and then another one here. It's amazing. Yeah. Can you believe that? What is Alex? Who's that? Yeah. Glenn. How did that come, idea comes up? I can't believe it. I can't even think of it. I was grown up, raised there. Alex, how many He's got Okay. Whoa. My goodness, he named all of them. Nice. Hermela, this is amazing. My goodness. Oh my goodness. Thank you, Alex. You're an amazing artist. I appreciate it. I'm having this. I'm gonna transfer money to you. Thank you. Okay? Yeah. Thank you. I appreciate it. And that's Hermela. She's the one that's recording. She helps me a lot. You gotta thank her. That one. Yeah. That one. Thank you. Yeah. Thank you. ሬድዮ ኤረና፣ ከምኡ ብሓፈሻዊ ህዝብና፣ ሎማዓንቲ ምስ ኣሌክስ ገብረ ዮሃንስ ኣለኹ። ኣሌክስ ገብረ ዮሃንስ ሓደ ዩኒክ ዝኾነ ወደይ፣ ሓወይ፣ ብጣዕሚ ኣርቲስት፣ ምሳና ኣሎ። ናቱ ሙያ ንእሽተይ ዝገብሮ ዘሎ ኣብዚ ዕድሚኡ እዚ፣ ኣብዚ ገዛ ኣክቹሊ ክትርእይዎ ኢኹም ናቱ ስጋብ ክንደይ ሓያል ኣርቲስት ምዃኑ። ሶ ሽሙ ኸዓ ክነግረና እዩ። ሽምካ ትነግረና ዲኻ? መን ሽምካ እስኪ ንገረኒ። መን ሽምካ? ኣሌክስ። ኣሌክስ መን? ተኽለ። ተኽለ። ሲ ኣሌክስ ተኽለ ኢልካ። ኣሌክስ ተኽለ። ኣሌክስ ተኽለ። እስኪ ክንደይ ብሄራት ኣለዋ ኤርትራ? ትሽዓተ። ትሽዓተ። እስኪ ትገልጸለይ ዶ? ትግርኛ፣ ትግረ፣ እወ፣ ቢሌን፣ እወ፣ ዓፋር፣ እወ፣ ሳሆ፣ ራሻይዳ፣ ኩማና፣ ሃደረብ፣ ናራ። ኩለን ገሊጽወን። ዞባታት። ስማዕ እስኪ ኣሌክስ፣ ዝገርመኒ ሲ ከመይ ጌርካ ክኢልካዮ እዚ? እዚ ኩሉ ሲ ብኸመይ ለሚድካዮ? እዚ ምስኣል ብልቢ ዲኻ ትፈትዎ? You like it, Do you like how you become artist? Yeah. Why? Why do you become artist? Good. Good? Yeah. Who's your favorite picture here? Let's say, who's your favorite art? What you draw? Which one? Obama? Or do I see የማነ ባርያ? I do see የማነ ባርያ። የማነ ገብረ ሚካኤል። የማነ ባርያ። Who's your favorite out of all of them? You have a favorite? Yes. Who? Which one is your favorite? Which one? Oh, this one? Alex. Alex is his favorite. Alex is his favorite. My goodness. He's smart. Yeah. Alex. Okay, all right, okay. Who's that? Who's this, Alexa? You remember? Woman. Do you know the name of her? Eritrean. Eritrean. Eritrean woman. My goodness. What grade are you right now? What grade are you? It's finished now. You just finished? Yeah. Schooling? Yeah. My goodness. Yeah, your birthday was like a month ago? Yeah, no. Yeah, yeah, yeah. Was it? Yeah, yeah, yeah. And I say happy birthday too, by the way. Did he tell you? Yeah. I said happy birthday. Thank you. 22. 22, you're 22 now. My goodness. Of course, ክሰምዖ ፀናሕኩም ኣሌክስ ሓውና፣ ኣሌክስ ተኽለ። Of course, ከም ዝገልፀልና ፀንሐ ናይ ብሓቂ greatest ተኽሊት፣ ኣሌክስ ተኽሊት። ከም ትሪኦ ዘለኹም, I don't think I can remember anybody ኣብ ሕብረተሰብና ከምዚ ዓይነት ኣርት ዝገብር። Of course, ኣሌክስ ኦቲዝም ኣለዎ። ከም ትሪኦ ዘለኹም፣ እዚ ኩሉ ዓቕምታቱ መዓልቲ መዓልቲ ኣነ ከማን ክልተ ስእሊ ወሲደሉ ኣለኹ። እስኪ ረኣዮ ሳምሶን፣ በዚ ንበዓል የማነ ባርያ፣ ኦባማ፣ ኣሌክስ፣ ኣሌክስ። Oh, he loves Alex. That's his favorite picture. And then you've got, my goodness, ተጋዳላይ ናይ ዓፋር፣ ኩናማ፣ and Justin Trudeau. ካልእ ኩሉ ብምሉኡ ገዝኡ looks like Malcolm X, this guy. ኦባማ። ኦባማ, my goodness. So ምስ ኣሌክስ ኢና ክንዛረብ ፀኒሕና። ኩሉ መዓልቲ ናይ ኣደይ ማርያም እዚ ንሱ እዩ ገይርዎ ብምሉእ። ናይ ኣደይ ማርያም ስእሉ ከዓ በዚ ትሪእዎ ኣለኹም፣ ስጋብ ክንደይ ሓያል ኣርቲስት ምዃኑ። መድሃኔ ዓለም። እዚኦም ከዓ ብሄራት። ብሄራትና ከዓ ናይ ኤርትራ ካብቲ ላዕሊ ትሪኦም ኣለኹም። ናይ ብሓቂ ኣሜዚንግ ስርሑ። ንዝኾነ ምስ ኣሌክስ ከዛረበ ፀኒሑ። ናይ ብሓቂ ዘረባ ብዙሕ ኣይፈቱን እዩ። ኣብ ኣርቲ እዩ ሓይሉ፣ ብኣርቲ እዩ ዘርእየና፣ ብስእሊ እዩ ዘርእየና። ኣሌክስ፣ ብጣዕሚ እየ ዘመስግነካ። የቐንየለይ፣ ነዚ ዕድል ሂብካ ናይ ስራሕ ቦታኻ ከተርእየኒ መፂኻ። የቐንየለይ። Thank you. All right. Thank you very much. Okay. What do you say, Alex? Thank you. All right. ኣሌክስ ሓውና ሕጂ ምስ ቤተሰቡ እውን ብዛዕባ ኣሌክስ ብኸመይ ኣብዚ ኣርት ኣድሂቡ ካብ ምንታይ ስለተበገሰ እዩ ንዝብል ምስ ተኽሊት ንእሽተይ እስኪ ጠጠው ኢልና ብዛዕባ እዚ ኣርት ከማን እሱ ኣስፋሕፊሑ ክነግረና ማለት እዩ። ተኽሊት ሓወይ፣ የቐንየለይ ነዚ ግዜ፣ ግዜኻ ኣጥፊእኻ ምምፃእኻ ወይ ኣብዚ ገዛ ምዕዳምካ ንዓይ። እስኪ ንገረኒ ንእሽተይ፣ ኣብዚ ከድህብ ብኸመይ ኣብዚ ድሂቡ? ያ፣ መጀመርታ የቐንየልና ግዜኹም ኣጥፊእኩም ካብዞም ስድራ እዚኣቶም ኣብነታውያን ኮይኖም ስለ ናይ ኣሌክስ ስርሓት ንምክትታል ምምፃእኩም ኣዚና ነመስግነኩም። ከምኡ እውን ንሬድዮ ኤረና። ኣሌክስ ካብ ብንእሽቱ ኢና ንሕና ኣስተባሂልናሉ። እንታይ እሞ ክብለካ እየ፣ ኣብ ብዙሕ ተዛሪብናሉ እንዲና፣ ግን ብዝያዳ ካብ ወዲ 3 ዓመት፣ 4 ዓመት እዩ ጀሚርዎ። እቲ ዝኾነ ነገር ቆልዓ እዩ ኖ፣ ቆልዓሲ ሕጂ ዋላ ምስ ኣዲኡ ከይዱ ናብ ሾፒንግ ዝኾነ ዝብላዕ ዝስተ ገለ ከልዕል ኢኻ ትፅበዮ። ንሱ ግን ከመይ ገይሩ እዩ፣ I don't know፣ እቲ ከለራት በብሓደ፣ እቲ ከለራት፣ እቲ ሕብርታት ከማንሲ ዝተፈላለየ ሕብሪ። ምስኡ ፔፐር ናይ ኣሎ ድሮዊንግ ዝመፅእ፣ ንዕኡ ሒዙ ንቕድም ኣስቤዛ ናቱ ኣብታ ካርት እዩ ዝገብረ ነይሩ። ኣብ ክንደይ ዕድመ እዚ ጀሚርዎ? ወዲ 4 ዓመት ገለ፣ ካብ ብንእሽትኡ ኮፍ ኢሉ ዝኾነ ነገር በጥ ኢሉ ኣብ መሬት ከምዚ ካርቶን ገይሩ ገለታት ከምዚ ገዛ ዓይነት ይሰርሕ። ኣናእሽቱ መካይን ምሽ ኣለዋ ንቆልዑ መፃወቲ፣ ንዕአን ኣኪቡ ከም ጋራጅ ገለ ገይሩ ኣብኡ የእትወን። ከምኡ እዚ ቆልዓስ ፅባሕ ንግሆስ ዲለር ገለ ክኸውን ኢና ንብሎ ነይርና። ካብኡ ግን ንሱ ገዲፉ ከም ዝብለካ ዘለኹ ወዲ 4 ዓመት ገለ ምስ ኮነ ብምሉኡ ከም ዝብለካ ዘለኹ ኣቑሑቱ ቀሪቡ ናብቲ ታእሽሙ የምፅኦ። ድሕሪኡ ገዛ መፂኡ ዋላ ንዓ ብላዕ ኢልካዮ እውን ኣይበልዓልካ። በቃ ምስኡ ለይቲ ምስኡ ኢሉ በቃ ምስኡ ጥራሕ ታእሽሙ። እሱ ጥራሕ ኣይኮነን፣ እቲ መንደቕና ብምሉኡ በቃ ስእሊ መሊኡ። በቃ ብምሉኡ ስእሊ፣ ዝኾነ ነገር ኣብ ቲቪ ዝረኣዮ ድዩ ገለ ዝረኣዮ ድዩ ኣብኡ ይስእል። ኣዲኡ ደድሕሪኡ ከይዳ ከተፅሪ ምርብራብ እዩ ነይሩ። እዚ ሕጂ ሲ ካብ ግዜ ናብ ግዜ ድዩ ክንደይ ግዜ የጥፍእ ኣብዚ ናቱ ሩም ኮይኑ፣ ኣብዚ ክፍሊ ናቱ ኮይኑ ሲ ክንደይ ግዜ የጥፍእ? ብእውነት ነዊሕ ነዊሕ እዩ። ሕጂ ከም ትፈልጦ ኣርት ሲ ሊሚት የብሉን። ዋላ እቶም ንሕና እቶም ዓበይቲ በዓል ሚካኤል ኣዶናይ ድዮም ዋላ እዚ ሕጂ ናዚ መምህሩ ክነግረካ ከሎ ተስፋ ኢኻ ትቆርፅ። ዋ እንታይ ትብል? ዋላ ኣብ ዝተፈላለየ ገለ እውን ሰሚዐ 10 ዓመት ገለ መለ ገለ ብሉኻ። ሕጂ እቲ መጀመርታ ንስብል ነርና፣ እንታይ 10 ዓመት ኢልካ ዳ እዚ ሲ ገለ ንብል ነርና። ግን እዚ ዳርጋ ካብ ንጅምሮ 5 ዓመት ገርና ኣለና። ምክንያቱ ንዓና ይጨንቀና ነይሩ። ኣሌክስ ኣበይ ከድና ኢና ምስ ዘለዎ ድሌትስ ኣበይ ኢና ክነምህሮ፣ ኣበይ እዩ ክመሃር ኢልናስ ንጭነቕ ነርና። ድሕሪኡ ግን ሓደ ሓውና ኣሎ፣ ዳንኤል ኣስፈዳይ፣ ንሱ ሰርች ገይሩ ኣብዚ ጸዓዱ ገለ መለታት ረኺብና፣ ምስቲ ዋጋ እኳ ብዘየገድስ እንተደሊኡ ምኾነ ግን ክንድቲ ተገዳስነት የብሎምን ንኣሌክስ ከብልዎ። ኣሌክስ ከዓ ብጣዕሚ ደንዳኒ ሰብ ይድንድን እዩ። የላሊ ዶ? እወ የለሊ። ከመይ ገይሩ ሕዚ ሰብ እንታይ የብል ይድንድን እዩ። ሕጂ ምስ ከምዚ ኢሉ ኢሉ ድሓን እቶ እዚ ሓውና ኣብ ኤድመንተን ዘሎ ፍጹም ተክለ ማርያም ዝበሃል ኣዝዩ ዓብዪ ኣርቲስት እዩ፣ ወዲ ኸረን እዩ። ኣብ ዓዲ ነይሩ፣ ካብ ዓዲ ንእስራኤል፣ ኣብ እስራኤል ኮምፕሊት ወዲኡ ናብዚ መፂኡ ኣብዚ ዓብዪ እንታይ ሽሙ እዩ ከፊቱ ምስኡ ኣራኺቡና ሒዙና ከይዱ ባዕሉ ብመኪና ሰለስቲና ከይድና፣ ኣሌክስ ራብዓይና ማለት እዩ። ከይድና ኣብኡ ምስ ረኣዮ እቲ ዝስእሎ ዝነበረ ገለ ገለ መወከሲ ክኾነ ኢልና፣ እዚ ክርእዮ ኢልና መጀመርታ እቲ ርእይዎ ምስ ረኣዮ ዝኾነ ነገር ንዓና ክዛረበና ኣይደለየን፣ ግን ገለ ነገር ተሰሚዕዎ። ሕጂ እታ ናይ ኣሌክስ ፀገማት ዘሎ ገለ ገለ ከዓ ነጊርናዮ ኢና። ብጣዕሚ በቃ ንዓና ዓብዪ ሞራል ሂቡና። እዚ ኢልና፣ እዚ ቆልዓ እዚ ኢልና ንስኹም ኣይትፈልጡን ኢኹም። ሓንቲ ዘደንቀኩም ግን እቲ ድሌት ናቱ ከመይ ጌርኩም ፈሊጥኩሞ? ከምዚ ሲ በቃ ዋላ እንዳፈለጡ ወለዲ ሲ ንዕኡ ፈለው ዘይገብርዎ ኣለዉ። ንስኻትኩም ግን ነቲ ናቱ ኢንተረስት ፈሊጥኩም ከምዚ ጌርኩም እኳ ናባይ ዝመፃኹም እዚ ወድእ እዩ። እዚ ወድእ እዩ። ባዕለይ ኣብ ዝብፃሕ ኣብፅሐ ፅባሕ ንግሆ ከዓ ክትርእዩ ኢኹም ኢልና ማለት እዩ። በል ኣብዛ ኖት ጠጠው ከብለካ ይደለኹ ንሕና ኣብታ ክስታይ ኮይና ኦኬ። ክንቅፅላ እዛ ክስታይ። ኦኬ። ያ። Thank you. At least say that. Yeah. መርሓባ። ንቐፅል ኣብታ ዘተ። Thank you. ሕጂ ኣብ ከመይ ኣሎ ብኸመይ ጀሚሩ እንድሕር ክትብለኒ ኾንካ በቲ ኣሌክስ ጀመሩ 5 ዓመት ጌርና ኣለና ከም ዝበልኩኻ። ሕጂ እኳ ቀዳም ንኸይድ 5 ሰዓት ይመሃር፣ ሰንበት እውን 5 ሰዓት ይመሃር። ሓዲርና ኣብ ሆቴልና ንኣቱ። ክልተ መዓልቲ ኢኹም ትኸፍሉ? ክልተ መዓልቲ ንኸይድ። ሕጂ ዳርጋ እቲ ሓደ ዓመት በፂሕና ኢና ንምለስ ነርና። 300 ኪሎ ሜተር ክትከይድ 600 ኪሎ ሜተር ከምኡ እዩ ነይሩ። 5 ሰዓት ተማሂሩ ከዓ ንምለስ ነርና። ኣብ ማኪናና ኢና ንዕርፍ ነርና። በቃ ንሱ ትምህርቲ ክሳዕ ዝወድእ ሲ ኣብታ ማኪናና ኢና ኮፍ ንብል ነርና፣ ኩርስና ስታይ ጌርና። ድሓር ግን በቃ ቀዳም ከድና ሓዲርና፣ ቀዳም ተማሂሩ ሰንበት ከዓ ከም ዝመሃር ጌርናዮ። ሞር ኣዋራት ረኺቡ ፅቡቅ ከዓ ከይዱ ማለት እዩ። ስለዚ እቲ ቀፃሊ ትምህርቲ ከሎ ዶ እቲ ሕጂ ኣብቲ ኣርት ኣሎ ምሽ ኣብቲ ካብቲ ትምህርቱ ካብቲ ቀንዲ ትምህርቱ እቲ ሬጉላር ትምህርቲ ሬጉላር ትምህርቱ ንሱ 12 ምስ ወደአ ነዚ ሕጂ ዝመሃሮ ዘሎ ንክሕግዞ ኣብ ሞንትሪያል ዩኒቨርሲቲ ሞንትሪያል ኮሌጅ። ብናይ ክራፍት ኢንጂነሪንግ ዲዛይነር? ዲዛይነር ኣብኡ ወሲዱ እዩ። ሕጂ ሞር ንዕኡ እዚ ኣርት ጥራሕ ኣይኮነን ከዓ ሕጂ ዝሰርሕ ኣሌክስ። ክትወስድዎ ከማን ምኽኣልኩም፣ ኣብዚ ቲሸርትታት ዝኾነ ብትእዛዝ ዝስራሕ ድዩ፣ ናይ በርዝደይ ድዩ ዋላ ስማት ድዩ ዋላ እዚታት እዚታት። ኣብ ፕሌት ድዩ ስእልታት ድዩ? እዚታት እውን ኣለዎ። ከም ስርዓት ኣብ ታሕቲ ማሽናት ኣሎ። ያ እዚ ከምዚ ባዕሉ ብገዛ ገብሮ እዚ ወላ ባዕሉ ኩሉ ባዕሉ ኩሉ ገብሮ ሙሉኡ። ብዙሕ ኣሎ ብዙሕ ኣሎ፣ ባዕሉ ይገብሮ እዚ። ስለዚ ኣብታ ኣሌክስ እሞ ሕጂ ሲ መኣስ ደኣ ከመይ እዩ ኣብ ምንታይ በፂሑ ኣሎ ክትብል እንድሕር ደኣ ኮንካ፣ ጀመርታ ኤግዚቢሽን ኣብ ኤድመንተን ክልተ ግዜ ኣርእዩ እዩ። ሓተካ ሓሲበ ኣርእዩ ኣብታት እውን ኣሎ። እወ ኣርእዩ። ኣብ ካልጋሪ እውን ክልተ ግዜ ኣርእዩ። ኣርእዩ። እወ እዚ ሕጂ ከም መባእታ ዲና ክንብሎ ከምኡ እዩ ዘሎ እምበር እቲ ብዓብዩ ካልእ ኣሎ። ካልእ ኣሎ። ስለዚ ኣብ ምንታይ ደረጃ ኣሎ እንድሕር ኢልካኒ፣ ኣሌክስ ዳርጋ ናብቲ ቦታ ማለት ሲ ፕሮፌሽናል ካልእ እንድዩ ኣብኡ ንሱ ባዕሉ እዩ ከምኡ እዩ ዝብለና። ናይ ፕሮፌሽናል ስራሕ እኮ ይሰርሕ። እወ እቲ መጀመርታ እወ ከለር ሕጂ ቀልጢፉ እዩ ኣትይዎ። ንሱ ንባዕሉ ይገርሞ እዩ እቲ መምህሩ ፍፁም። ብከምዚ ሲ ክንዲዚ ኣብ ካልኣይ ዓመቱስ ናብ ከለር እዩ ኣትዩ። ከለር ርኢኻ ኢኻ ናይ በዓል መድሃኔ ኣለም። እወ ሕጂ እንታይ ኢሉና ነይሩ? 5 ዓመት ምስ ወሰደሉ ኣብቲ ስታይ ክኣቱ ኢሉና ነይሩ። ኣነ ንባዕለይ ኢሉና ድሕሪ 5 6 ዓመት ቤዝ ቁሩብ ተኣሽሙ ረኺበ ኢሉ። ኣሌክስ ግን ኣብ ውሽጢ 2 ዓመት በፂሕዎ ኢሉና። 5 ዓመት ክበፅሖ ዝግብኦ 5 6 ዓመት ክወስደሉ ዝግብኦ ኣብ ውሽጢ 2 ዓመት ወዲእዎ ኣሎ ኢሉና። ሕጂ ብከምዚ ኣሌክስ ኣብቲ ሕብራዊ ኣትዩ ኣሎ። ንሱ ንባዕሉ ኣነ ክገልፆ ኣይክእልን እየ። ኣሎ ስማት ከመይ ከመይ ጌርካ ምንታይ ትኣቱ፣ ዋላ እቲ ሕብርታት ንባዕሉ እቲ ዝጥቀመሉ ሕብርታት ስቴፕ ባይ ስቴፕ እዩ ኩሉ ብምሉእ። እወ ኣዝዩ ክቡር እዩ። ኣየናይ እዩ እንታይ ሽሙ ስታይ ዝኣቲ ገለ፣ እቲ ስእልታት ንባዕሉ ኣብቲ ፖርትሬት ናይ ኣብ ቅርፂ ናይ ሰብን ኣብቲ ላንድስኬፕ ናይ ማውንቴናትን ሰብ ኣበየናይ የድምዕ ከዓ ንሱ ይፈልጦ እዩ። ኣሌክስ ኣብ ክልቲኡ ፅቡቅ ኣሎ። ብፍላይ ከዓ ኣብዚ ናይ ከምዚ መላእኽታት ከዓ Thank you። ነያና መቐደም ክንቦ። ያ thank you። Thank you። ኣብዚ ናይ መላእኽታት ገለመለ ብምሉኡ እዚ ናይ መላእኽታት ከዓ ሞር ኣብኡ ከዓ ስታይ ኣሎ። ሕጂ ንሱ ባዕሉ ይፈልጦ እዩ ፍፁም። እተን ዝፈትወን ሕብርታት ከዓ ንኩለን ነብዚ ናይ መላእኽታት ዘገልግላ እየን። እተን ሕብርታት ሲ እንታይ ንፈልጦ ኢና። ኣብ ባህሊ ከዓ ኣብ ባህሊ ሕጂ ሲ ኣብኡ ክምለሰካ ሓቶ ነይረ። ብሄራት ኤርትራ ትሽዓተ እየን ገልፀን ፀኒሑ። ንዓይ ተታሕተን ኣብ ተወሰነ እዋናት ዝርስዖ ከማን ሓደ ሓደ ግዜ ንኩለን ክውድአን። ብኸመይ እዩ ምስ ባህልና ርክባትኩም በዓል ድዩ ወይ ከዓ ናይ ኤርትራ ፕሮግራም ድዩ ስለ ትከታተሉ ዝስዕቦስ ካበይ ዝመፅእ ይኸሱ? ካበይ እሞ ነዊሕ እዩ። ናይ ኣሌክስ ሓደ እቲ ግእዝ ንባዕሉ ምፅሓፍ ኣብ ስዑዲ ከሎ እዩ ጀሚርዎ። ግእዝ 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 በቃ ኣብ ኮምፒውተር ኣትዩ ዝደለኻዮ ፔጅ ሃቦ፣ ግዜ ከማን ኣይወስደሉን። ዝፅሓፍ ነገር ገለ እንድሕር ልዩ በቃ ሕጂ ብኸመይ ኣቢልዋ ከምዛ ሓጎስ ገለ ትብል ናይ ዓውደ ኣዋርሕ ምሽ ነይራ። ሕጂ HE ሃ ምዃና HU ሁ ምዃና ፈሊጡ ከቢድ እዩ ከዓ። እወ ሕጂ በቃ ነቲ ሃሁ ገለ መለታት ይርእዮ ኣብቲ ቴሌቪዥን ዜና ብትግረ ድዩ ብትግርኛ ድዩ ገለ ዝመፅእ ኣብቲ መንደቕ ብዓብዪ ዜና ኢሉ ፅሕፎ ነይሩ ፅሕፎ ነይሩ። ኣሌክስ መን ምዃኑ ኣሌክስ ተኽሊት ኢሉ ዓዱ ገለ መለታት ብምሉኡ እተን ኤርትራ ክንደይ ክነግረካ ክእል ዋላ ዞባታት ንባዕሉ ዓዱ ኣበይ እዩ ይብለካ። ዓድኻ ኣበይ ትብሎ ከምዚ ትርከብ ከምዚ ዞባ ንኡስ ዞባ ኣውራጃ እንዳበለ የምፅኣካ። እቲ ወለዶ ሓደ ዓብዪ ሓወይ ኣሎ ምስ ነገሮ ንሕና ዘይንፈልጦ ወለዶ እዩ። በቃ ስቕ ኢሉ እዩ ዝኸይድ ኣይርስዖን እዩ። ሸውዓተ ወለዶ ከይድ ዶ? ልዕሊኡ ልዕሊኡ ኸይድ። ኣነስ ኣይምኸድኩን እኮ። ሸውዓተ በፅሕ ነይረ። እንደገና እቲ ናይ ብሄራት ከም ዝብለካ ዘለኹ ሓንሳብ ምስ ረኣዮ ኣብኡ ናብዚ ሒዝዎ መፅዩ ኣብ ኮሚኒቲ ናይ ትግርኛ ስኩል ከዓ ባህልን ቋንቋን። ኸላስ በቃ ቀዲምዎም ባዕሉ ስታይ ይገብር ነይሩ ብምሉኡ በቃ ኸላስ ኩሉ ይፅሕፍ የንብብ ኩሉ ዋላ ካርታ ኤርትራ ክንደይ ዞባ ኣለዋ ክንደይ ብሄራት ኣለዋ ኩለን ይፈልጠን እዩ። ንሱ ጥራሕ ዘይኮነ በቲ ናይ ቀደም ኣፀዋውዓ ምሻሎ ዓዲ ወረዳ ኣውራጃ እንዳበልካ እተን ኣብቲ ከባቢና ዘለዋ 11 ዓዲ ብምሉአን ይፈልጠን። ግደ ግን ኣለኩም ንስኹም ማለተይ ሲ። ንሱ ሓወይ ነጊርዎ። ሓወይ ሓንሳብ ምስ ነገሮ ሓወ መፂኡ ምሳና ስለ ዝነበረ ኣብ ስዑድያ ሓንሳብ ዘን ናይ ትውልድን ዘን ናይ ብሄራት ገለመለ እተን ናይ ዓዲ ብፍላይ ኣበይ ዓድኻ ኢልዎ ዓደይ ምርጋፅ ይብሎ። ዋዕ እሞ ምርጋፅ ኣበይ ትርከብ? መፅሐ ትበሃል ይብሎ። ኣብ መፅሐ ኸ ክንደይ ዓዲ ኣለዋ? እንደ 11 ዓዲ ኩለን የምፅእ ኣይርስዐንን ኣይብልን። ሕጂ እዚ እዩ እዚ ናይ ኤርትሪያን ኮሚኒቲ ስኩል ትግርኛ ከዓ መፅሓፍ ነይርዎም እዩ። በቃ ከም ሓደ መምህር ኮይኑ ንኩሉ ነቶም በዓል በላይ ስታይ ይገብርዎ ነይሮም። ብጣዕሚ ይገርሞም ነይሩ። ሕጂ እውን ቃለ መሕተት ምስ ዓቢ ትካል ናይ ኒውስ ኣብ CBC እውን ንእሽተይ ቃለ መሕተት ገይሩ ኣሎ ብዛዕባ ናቱ ኣርትስ ዋላ ኣብዚ ሚድያ እውን ተቃሊሑ ኣሎ በቲ ናቱ ሙያ ማለት እዩ። እወ እወ መጀመርታ ምስ ኢካክ። ምስ ኢካክ ኦኬ። ኢካክ ክልተ ግዜ ክልተ ክፋላት ነዊሕ ነዊሕ ከማን መፂኦም ኣብዚ ብምሉኡ ወሲዶሞ ቃሊሖሞ። እንደገና ከዓ እዚኦም CBC ከዓ መፂኦም ከዓ ቃለ መጠይቅ ገይሮም ኣለዉ። ሳልሳይ ግዜ ከዓ ትመፀና ኣለካ ንስኻ። ዌልካም ሬድዮ ኤረና። ሬድዮ ኤረና መርሓባ። ካብዚ ናትኩም ሕጂ እቲ ፅቡቅ ፀጋታት ናይ ኣሌክስ ክእለት ዓቕምታት ብሪላንት ምዃኑ ኣብ ስእልን ኣብ ትምህርትን ብጣዕሚ በሊሕ ምዃኑ ሕሉፍ ሓሊፉ ብሄራትናን ዞባታትና ኤርትራን ኣውራጃታትና ኤርትራን ክገልፅ ዝኽእል ቆልዓ መንእሰይ እዩ። እዚ ዓብዪ ተውህቦ እዩ። ክትሪኦ ከለካ ዋላ ክሪኦ ከለኹ ፍሕሽው እዩ። ግን ካብዚ እውን ንምሃሮ ነገር ኣሎ ኢለ ክሓተካ ናባይ ክምለስ እየ። ኣብ ሕብረተሰብና ከም ትሪኦ ኣመፃፅኣና ገለ ኣለዎ። ንሕብረተሰብና ኣብ ከምዚ ዓይነት ዘለዎም ደቂ ብክልተ ነገር ሓደ ክእለት ዓቕምታት ክህልዎም ከሎ እንታይ ዓይነት ስጉምቲ ክወስዱ ቤተሰብ ንስኻ ትላቦ ማለት እዩ። ካልኣይ ከዓ ከምዚ ዓይነት ከጋጥም ከሎ ብኸመይ ንክቕበልዎ ወይ ድማ እንታይ ዓይነት ሜላታት ነይርኩም ንስኻትኩም ኣነ ገሊፅካለይ ኢኻ ኣይላነያን ከማን በቲ ናቱ ብልሕን ገለንሲ ኣብኡ ናይ በፃሕናን ኢልካ ብጣዕሚ ዘሐጉስ እዩ። ከምኡ እውን ክትረክብ ኣይክእልን ሓደ ሓደ ግዜ ይሓትት እየ ኣለዎ ከማን ተወሰኑ ስድራ ቤታት ይኸብደና ገለ ይብሉ። ካባኻትኩም ክሪኦ ከለኹ ግን ፀጋታት ዝበዝሕ ማይክ ንሕና እዚ ኩሉ ብልሒ ርኢናዮስ ናይ ብሓቂ ካባና ንላዕሊ ዝበልሐ ኮይኑ ሲ ብሓጎስ ኢኻ ዘዚምካዮ። ንዝኾነ ግን ንሕብረተሰብና ሕጂ ኣብ ከምዚ ዓይነት ዝተፈላለየ ክስታይ ክኸውን ይኽእል ኣቲዝም ጥራሕ ከይኮነ ኣብ ከምዚ ዓይነት ደረጃ ወይ ጓል ወይ ወዲ ተልይዎም ሓደ እንታይ ምበልካዮም ወይ ድማ ካብቲ ናትካ ምስጢራት ዝሓገዘኩም ምስ በዓልቲ ቤትካ እንታይ ምበልካ? ያ ብሓፂሩ ከምዚ ንውላድካ እንኳን ዝኾነ ነገር ባዕልኻ ትፈልጦ ንእሽተይ ፀገም ኣልይዎ ዝኾነ ሰብሲ ዓብዪ ይኹን ንእሽተይ ይኹን ቆልዓ ይኹንሲ ዋላ እውን እቲ ጥዑይ ኣነ እየ ዝበለ እንተ ደኣ ነቲ ናቱ መጀመርታ እቲ ናቱ ድሌት ክትፈልጦ ኣለካ። ዝኾነ ወላዲ እንታይ እዩ ዝብል፣ ዝወደይ ከምዚ ክኾነለይ እዩ፣ ዝወደይ ከምዚ ክኾነለይ ይመርፀሉ፣ ከምቲ ስም ንመርፀሎም ሲ ክኾነልካ ዝትደልዩ ከዓ ትመርፅ ኢኻ። ግን ንሱኸ እንታይ ይደሊ? እታ ቀንዲ ተድሊ ንሱኸ እንታይ ይደሊ? ንሱ ዝደልያ እንተ ደኣ ኣለሊኻዮ በቲ ንሱ ዝደልያ ክትሕግዞ ኣለካ ማለት እዩ። ሓደ እዚኣ። ካልኣይ ከዓ ከምዚ ዓይነት ቆልዓ ዝኾነ ነገር እንተ ደኣ ኣጋጢሙ እታ ሽግር ዘላ ናብ ሕብረተሰብ ናብ ዝኾነ እንታይ ሽሙ ዘይምፅምባር ማለት ሲ ክወስድዎም ዘይኽእሉ ኣብ ገዛ ሒዞሞም እንድሕር ኮፍ ዝብሉ ኮይኖም ንስኻሲ ውዒልካ ሓዲርካ ውዒልካ እዛ ገዛስ እንታይ ፀቕጢ ይገብረልካ ንዓኻ? ፀቕጢ ገብረልና ንሕና እንድሕሪ ከይወፃና፣ እንታ ከይወፃና ውዒልና በቃ ንፋስ ክንወስድ ትብል ኢኻ ምሽ? እዋ። ስለዚ ብዝተኻእለ መጠን ብዓብዩ እቲ ንሶም ዝደልይዎ ስራሕ ምምላእ። በቃ ይፅንሓለይ ዘይብሉ ስራሕ እንታይ ክኾነካ እዩ ስራሕ? ድሕሪ ደኣ ከይሰራሕካ ኣይትነብርን ኢኻ። ግን ሰብኣይን ሰበይትን ንሳ በቲ ክትከይድ፣ ንስኻ በቲ ክትከይድ ገንዘብ ከተምፅእ እንተ ደኣ ነቲ ናይ ቆልዓ ድልየት ወይ ከዓ ክገብሮ ዝግብኦ እንድሕሪ ዘይተለሊ ኾንካ፣ ፅባሕ ንግሆ እቲ ገንዘብ ኣኪብካ እንታይ ይኾነካ? ስለዚ ነቲ ቆልዓ ብዝከኣለካ መጠን በቲ ንሱ ዝኸዶ፣ እንተስ ፈለኛሞ ድዩ ይኸውን፣ እንተስ ካልእ ድዩ ይኸውን፣ እንተስ ኣርቲስት ድዩ ይኸውን፣ እንተስ ደራፋይ ድዩ ይኸውን፣ እንተስ ሓምባሳይ ድዩ ይኸውን፣ እንተስ ሙዚቀኛ ድዩ ይኸውን፣ በቲ ንሱ ዝደልዮ ዘሎ ፈሊጥካ ክሳዕ መጨረሻ፣ እቲ እኹል እቲ ሰዓታትካሲ ምስ በዓልቲ ቤትካ፣ ወይ ካልእ፣ ዝኾነ ካልእ ምርጫ እንተልዩካ ቀዳምነት ክትህቦ ኣለካ ማለት እዩ። ሓደ ካልኣይ። ሳልሳይ፣ ሰብኣይን ሰበይትን በቃ ክትረዳዳእ ኣለካ። እታ ቀንዲ ሰብኣይን ሰበይትን እንድሕር ተረዳዲእካ ከመይ ይሓይሽ ኢልካ እንድሕር ደኣ ብዛዕባ እቲ ንውላድካ ዋላ እውን ብኻልእ ይኹን ዋላ እውን ኣይተውፅኣዮ። እስኻ ሞዴል ኢኻ ነቶም ደቅኻ። ክልቲኻ እንድሕር ትረዳዳእ፣ ትስሕቕ፣ ትፃወት፣ ተብል፣ ኮንካ ከይድካ ንዓና ኢልካ ወሲድካ ንደቅኻ ወሲድካ እንድሕር ኣብ መዘናግዒ መሐንበሲ ድዩ፣ ኣብ ቮሊቦል ድዩ፣ ኣብ ካልእ ጃምፒንግ ድዩ፣ ገለ ድዩ ቆልዓ ዝፈትዎ ወይ ዝኾነ ነገር ዋላ ወፂኻ ባንፍ ድዩ ካልእ ድዩ ኣብ ዘለናዮ ማለት እዩ። ግዜ ምጥፋእ ኮታ። ግዜ እንድሕር ተጥፋእ ኣለኻ እንታ ነቲ ቆልዓ ኮምፕሊት ዘይቅየር ነገር የለን። እምበር እንስሳ ከማን እንስሳ ገዛ፣ እንድሕር ደኣ ዝብላዕ ሂብካ ስቕ ኢልካ ኣሲርካ ኣውዒልካ ዋላ ሓንቲ ተብሎ ነገር የለን። ስለዚ፣ ኣነ ከሕልፎ ዝደሊ ሓደ ሰብኣይን ሰበይትን፣ ማለትሲ ኣሎ እንዲ ዝኾነ ነገር ርዳእ፣ እዋ። ዋላ እንተሎ እውን ኣብ ቅድሚቶም ደቅኻ፣ ፍልይ ኢልካ ደኣ ክትረዳዳእ ኣለካ እምበር ንዕኦም ዝኾነ ከተርኢ ይብልኻን። ሕጂ ናትካ ሰሓቕን ፀወታን ምውሃድን እዚ ገብረልካ እዚ ከም ዝበልካ ሒዝካዮ ከይድካ እንድሕር ጫማ ገዚእካሉ፣ እንድሕር ክዳን ገዚእካሉ ዝደልዮ፣ ዝኾነ ነገር ንኣሌክስ ሕጂ ክዳን ገለ ሓደ ጫማ ኣየብሎን እዩ። እታ ዝደልያ ከምዚኣ ይፅሕፋ፣ ፅሒፉ እተን ዘድልየን ዝኾነ ይፅሕፈን፣ ከላስ ከድና ገዚእና ኣቢልና ባዕሉ ጣዕጣዕጣዕጣዕ ኣቢሉ ዝደልዮ ዝኾነ ስለ ዝፈልጦ ኩሉ ገዛ እዚ ይመፅእ፣ ስሕቕ፣ ናንስቶፕ ይስሕቕ በቃ። ስሕቕ፣ በቃ፣ ከላስ ኩሉ እቲ ዝደልዮ ዝኾነ ከዓ ሓንቲ ንእሽተይ ፅብቕቲ ስራሕ ተሰሪሑ ከዓ ሲዲ በቃ ሕጉስ እዩ ዝኸውን። እወ፣ ሕጉስ እዩ። ባዕሉ እቲ ኣርት እውን ገለ ፃወት እዩ ኣብ የስ፣ ከምኡ እዩ። ሜዲቴቲንግ ይመስለኒ እቲ ኣርት፣ ንዕኦም ዝረኣዮም ኣብ ዝረኣዮም። ንሕና፣ ከምዚ ዋላ ኣርቲ ሕጂ ሲ ኣነ ንባዕለይስ ኣርቲ ከምዚ ሰኣልቲ ገለ ክላእ እንታይ እዮም እዞም ሰኣልቲ? ከመይ፣ እንታይ ማለት እዩ? ስቕ ኢሎም፣ እንታይ ሎሚ፣ እንታይ ካሜራ ዘሎ ሲ እንታይ ገለ ትብል? ንዕኦም ዝረኣዮም ነገር ኣሎ። ካብ ናቱ ሕጂ ዝርዳእካ ቀደም ኣረኣእያኻ ዝነበረ ወይ በዓልቲ ቤትካ ሕጂ ብኣሌክስ ብኣርት መገዲ ቋንቋ ናቱስ ኣርት እዩ። ዋላ ከዛረበካ እንተኮይኑ ገሊኡ ብሙዚቃ ፃወተካ፣ ገሊኡ ብስእሊ ፃወተካ ክዛረብ መግለፂ፣ ናቱ ሙያ ማለት እዩ። ሕጂ ቅድሚ ሕጂ ዝነበረካ ርድኢት ኣብ ኣርት ብወድኻ ብኣሌክስ ፍልይ ኢሉ ዶ ተራእየካ ሕጂ? ዘይነግረካ። እወ። ዝኾነ ነገር ባዕሉ፣ እንታይ ሽሙ እስቲ ከምዚ ላንድስኬፕ ስታይል ገይሩ ገለ ሰኣኢሉ ኮንቲኑ ዝስእሎ ነገር ነይሩ። እወ። እንታይ እዚኣ 10 ግዜ ነዚኣ ዝስእላ ገለ ንብል ነርና። እወ። ድሓር ሒዝናዮ ኩሉ እቲ ወረቓቕቲ ብምሉእ ሒዝናዮ ምስ ከድና እንታይ እዩ ዝበለና? ትርጉም ኣለዎ። ከመይ እዚ ሲ ካብ መዓስ ጀሚርዎ ኢልና። እዚ ሲ ኮንቲኑ እዩ ከምኡ ዝገብር ኢልናዮ። በቃ እቲ ወድስ ገሪምዎ። እዚ ኣይትፈልጦን ኢኹም ንስኻትኩም። እዚ ሲ፣ ዓሚቑ እንታይ ሽሙ እዩ እዚ በቃ ኢሉ ንዓና ገሊጹልና። ኣደ ከምዚ ብዙሕ ብዛዕባ ኣደስ ብኸመይ ተቐቢላቶ ኣብቲ ኣርትስ ወይ ድሌታታ ትፈቱ ዶ ነይራ ዶ? እስኪ ስለ ዘይመፀትና እያ። ኣነ እስኪ ንእሽተይ ሕጂ ብዛዕባ ተዛረባ፣ እዋ፣ ክዛረብ ፅቡቅ ነይሩ። እዋ፣ እዋ፣ ብዛዕባ በዓልቲ ቤተይ እንተኾንካ፣ እዋ። ቅድሚኣ ወይ ዝኾነ ነገር ከምዚ ስኢልካ ናይ ቃል ዓለም ምዝራብ ዘይኮነ፣ እዋ። በቃ ክገልፆ ኣይክእልን እየ። ኣነ ንኣሌክስ ኣብዚ ምስ መፃኹ እዩ ዝፈልጠኒ እምበር፣ ብፍላይ ኣብ ስዑዲ ከለና ሕሰቦ፣ 44፣ 45 ሰንቲግሬድ ዝበፅሓሉ ኣሎ። ሃሩር እዩ በዓል ስዑድያ። ስዑድያ። ሕጂ ፀጉረን ይሽፈና እየን ደቂ ኣንስትዮ። ፀጉረን ተሸፊነን ፀሊም ዓባያ ዝበሃል ኣሎ። ንሱ ጌራ ካብ ሰዓት 7 ንግሆ ሰዓት 4 ናይ ምሸት ትመፅእ። ዳርጋ ከይሓስኹ 6 ዓመት ይኸውን ምስኡ። በቃ ንሳ እያ ቀይራቶ። ንሳ ኮምፕሊት በቃ ንሳ ኮፍ ኢላ ብምሉኡ ነቲ ክግበር ዝግብኦ እንታይ ትገብር ኮፒ እንዳገበረት ገለ እንዳገበረት ፈሊጣ ነቲ መልሲ ዘለዎ ቀዲዳ ብመቐስ ዳሽ ገይራ ተብሎ። ሽዑ ነቲ ኣንሰር በዚ ዘሎ በቲ ብታሕቲ ዘሎ ኣይፈልጦን እዩ ንሱ። ንዕኡ ኮፒ ገይራ ቀዲዳ እንተኣሽሙ ትገብሮ። ከምኡ እንዳገበረት በቃ ንሳ ኣብ ኩሉ ተኣሽሙ ዘብፅሓቶ ንሳ እያ። ሕጂ ኣብ ብዙሕ ግዜ ተፃዊታ እያ። ብጣዕሚ ብጣዕሚ። ኣነ ኣብዚ ምስ መፃና ግን መስገን ኣምላኽ፣ ዋላ ሓንቲ በቃ ኩሉ ተቐይሩ ከም ዝበልኩኻ፣ ንሕና ኣበይ ነይሩ ዘይኮነስ ኣበይ ኣሎ። ኣበይ ኣሎ፣ ፅቡቅ። ሕጂ ንሳ ናይ ቀትሪ እያ ትሰርሕ፣ ኣነ እውን ናይ ለይቲ እየ ዝሰርሕ። ስለዚ ኣሌክስ ምሳይ ይኸይድ፣ ይሕዞ፣ ገለ መለታት ባዕሉ እዩ መግቢ ዝገብር። ጥራሕ እታ ኣለካ ምሽ ዝኾነ ነገር ሓላፍነት ምውሳድ። እዋ። ከምኡ እንተዘይኮይኑ ዝያዳ ንሳ ተቓለሰት ኣደ። ኣደ እያ። እሱ ጥራሕ ዘይኮነ እቲ ምስጢር ናይ ከምዚ ዝመሰለ ክእየር ዝግብኦ ሕጂ እውን ንወለዲ ከመሓላልፈሎም ዝኽእል ወሳኒ መግቢ እዩ። መግቢ። መግቢ። ብኸመይ? ብኸመይ ዝብል ለባም። እቲ ናታቶም ኣብ ስቶማክ፣ ኣብ ውሽጢ ኣካላት፣ እቲ ዝኾነ ነገር ሰንሲቲቭ ከምፅኣሎም ዝኽእል ንሶም ክፃወርዎ ዘይኽእሉ መግቢ ኣሎ። እዚኦም ክትብል ከለኻ ኣብ ኣውቲዝም ዘሎ ኢኻ ዛርባ። እወ። ኦኬ። እወ። ሕጂ ብመግቢ ብዝኾነ እዚ ፃዕዳ ዝኾነ ኣለካ ምሽ ከምዚ ፊኖ ድዩ ገለ ፊኖ ድዩ ድዩ ሓደ ፊኖ? ድዩ እወ። እዚ ክሮሶን ዝበሃል ገለ ያ፣ ያ። ምሽ ትቆፅረሎም ኢኻ ናብ ቤት ትምህርቲ። ትምህርቲ ክኸዱ ከለዉ፣ ያ። እዚታት ወይ ፀባ ንባዕሉ ሕማቕ እዩ። እዚ ከም ዝብለካ ዘለኹ እዚ ሰዋር ይኹን ዋላ እዚ ሽኮራዊ ይኹን ገለ ሽኮራዊ ይኹን ፃዕዳ ዝኾነስ ዋላ እወ፣ ዋላ መፂፅ ዝኾነ ነገር እዚ በዓል ፔፕሲ ገለ መለታት ሓደ እዚ ክቐርብዎ ይብሎም ክቐርብዎ ንሳቶም። ይብሎም። ኦኬ። ሕጂ እቲ ፀባ፣ ፀባ ገመል፣ ፀባ ገመል። ፀባ ገመል ካበይ ነምፅኦ? ካብ ኣሜሪካ ነምፅኦ። ካብ ኣሜሪካ። ሕጂ ኣብዚ ቀረባ እዋን ኢና ፈሊጥናዮ ከማን እምበር፣ ሕጂ ንሳ ኣብ ክንዲ ፀባ እንታይ ትገብረሉ? እዛ እዋ። ኣልሞን። ኣልሞን። በቃ ንሱ። ሕጂ ካብ ትደሊ እያ ንሳ ኩሉ ነገር፣ ዋላ ኣብ ጎጉል ድዩ፣ ዋላ ካልእ ድዩ፣ ወይ ዶክተር ድዩ፣ ወይ ሓደ ድዩ፣ ዝኾነ ነገር ብዛዕባ ናይ ከምኡ ዝመሰለ ነገር ሰርች ትገብር እያ። ሰርች ትገብር። ሕጂ ኤግዛክትሊ ከዓ ንሳ ብድሕሪ ንሳ ዝበፅሓቶስ ብድሕሪኡ ሰብ ክዛረብሉ ትሰምዕ። ሕጂ እቲ ፀባ ኣዝዩ ክቡር እዩ። ክቡር እዩ። እንተነጊረካ ኣይትኣምንን ኢኻ። እዋ። ንሓንቲ ክንዲዚኣ ዘይትኸውንሲ፣ 100 ዶላር እያ ትመፅእ። ዋው። ምስ ቀረጣ፣ ምስ ምስ ቀረጣ። ገለ መላኣ። ሕጂ ንሱ ጥራሕ ዘይኮነ ኣሎ ካልእ፣ ከምዚ፣ እንታይ ዝበሃል፣ እዚ ዩኑሊን ዝበሃል፣ ዘይቲ ዓሳ፣ ብዙሕ እዩ። ንሳ እያ ትፈልጦ፣ ዶክተር እያ። ስለዚ እቲ ቀንዲ ከዓ ወሳኒ ኣመጋግባ። ኣመጋግባ። ኣብኣ ክንመፃና ናይ ብሓቂ ኣገዳስነት እንዲ ኣምፂኻያ። ቁጠባዊ እስካብ ክንደይ ቀሊል ኣይኮነን። እዚ ክፅግፅ ፀናሕ ሓጂ ካብ ተንከፍካያ እምበር ክመፁ ሓሲበ ነይረ እንዴ። እስኪ ብግምት እስካብ ክንደይ ኮስት ትገብር ወይ ወውፅእ ኣብ ከምዚ ዓይነት ዘሎ፣ you know፣ at least ንሰማዕትና ውላድ ወይ ጓል ኣንስተይቲ ወይ ተባዕታይ ዘለዎ ሲ ወፃእታት ብዙሕ ዶ? ብጣዕሚ። ናይ ብሓቂ። ብጣዕሚ። እንታይ እሞ ንሕና ሕጂ፣ እንታይ ንርኢ? ሓደ መስገን ኣምላኽ ክልቴና ኢና ንሰርሕ። እዋ። ንሰርሕ። ሕጂ፣ እቲ ስራሕ ግን፣ ሞርገጅ ኣሎ፣ ገለ ኣሎ፣ ሓደ ኣሎ፣ ኣይኣኽለካን እዩ፣ ብዙሕ ነገር እዩ። ምስቲ ዘምፅኦ ዘሎ ኣሌክስ ለውጥታት ዘምፅኣልና ለውጥን ምስቲ በፂሕዎ ዘሎን ግን ንሕና፣ ፕራይስለስ። ከነቐምጥ ኢልና ሓሲብና ኣይንፈልጥን። ሓጎስን እቲ ለውጥን በቃ። ሕጂ ኣብኡ ጥራሕ ዘይኮነ እቲ ንዓና ዝያዳ ዝሃስየና እቲ ካብዚ ንምኻድ ኤድመንተን ኤድመንተን። ሆቴል 150 ኢና ንኸፍል። ነቲ መምህር ክንድቲ ዝድለ ኣይኮነን ከማን ንኸፍሎ። ኣብዚ ኣነ ስርሐይ ሰብ ኣእትየሉ እየ ዝኸይድ። በንዚን ኣሎ፣ ገለ ኣሎ። ኣብታ ክልተ ቅነ ንኸዳስ ልዕሊ 1000 ኢና ነጥፍእ። ተደማሚሩስ ብዙሕ ወፃኢ። ብዙሕ ኢና ነጥፍእ። ኣብዚ ናይ መግቢ ትብሎ ዘለኻ ከዓ ከምኡ እዩ። ስለዚ እቲ ምቕማጥ ክንድቲ ክኸውን ኣይክእልን እዩ። ግን እቲ ዝተረኽበ ግን ብሓጎስ ንሕና ብሓጎስ ኢና ንነብር። ካብ መንግስቲ ኸ ገለ ዝኾነ ዓይነት ሳብሲዳይዝ ትሕገዞ ነገራት ኣሎ ወይ ካብ ቅድሚ 18 ዓመት ምዃኑ፣ ከምዚ ናይ ቤኔፊት፣ ሓደ ቆልዓ 500 ገለ ዝረኽቦ፣ ቁሩብ ኣሌክስ ናብ 800፣ 700፣ ሓደ ሓደ ግዜ 1000 ከምኡ ይህቡና ነይሮም ቅድሚ 18 ዓመት ምብፅሑ። ብድሕሪኡ ግን ዳን። ዳን። ኣብ ናትኩም ቁፅፅር እዩ። እወ፣ በቃ፣ ያ። ኣብዚ በዚ ኣጋጣሚ እውን ነዚ ኣብ ከምዚ ደብፅሖ ዝተሓጋገዙኹም ኣሕዋት ተልዮም፣ መማህራን ድዮም ኣለካ ምሽ ከምዚ ክትገልፆ ፀናሕካ፣ መን ክህሉ ኣብዚ ዓወታት ዝዓበየ ንስኹም እንዲኹም፣ ብፍላይ ኣደ ከዓ ዓብ ግደ ተፃዊታ እያ። በዚ ኣጋጣሚ እውን እንተልዮም ኣሕዋት ኤርትራውያን ድዮም ወይ ካልእ ዜጋ ኣለዉ ዶ? ዋላ ካባኻ ክሰምዖ? ያ፣ መጀመርታ፣ ካናዳ ከምዛ ትፈልጣ ካብ ደገ ምስ መጻኻ ዌልካም ዝብለካ ሓዊ ክትረክብ ኣለካ። እንተዘይኮነ ተጸሊልካ ኢኻ ትምለስ። ድሕሪ ሰብ ዘይብልኻ፣ ዋላ መንግስቲ የምጽኻ። ዋላ እውን፣ እንኳን ንሕና ብስታይ ዝመጻናሲ፣ ዋላ እቲ መንግስቲ ዘምጾምሲ ገዛ ይህቦም እዩ፣ ልክዕ ይኸፍለሎም እዩ። ግን ገንዘብ ጥራሕ እውን ኣኻሊ ኣይኮነን። ምስ መጻኻ ከምዚ ግበር፣ እዚ ግበር፣ ናብዚ ንባዕሉ እቲ ቋንቋ የሸግረካ እዩ። የሸግረካ። እኹል ኣፍልጦ እውን ኣለና ክንብለካ ኣይንኽእልን። ስለዚ ኣብዚኣ ኮላ ስራሕ ሰብ እንድሕር ዘይብልኻ ኣይትፈልጣን ኢኻ እታ ስራሕ። ምስ መጻኻ እውን ዓበል ኢሉ፣ ከምዚ ናይ ኣቦታትና ጫማኻ እግርኻ ኣውፂኻ ክንካ ማይ ተሓፀብ ዝብለካ ንሳ እያ። ስለዚ መጀመርታ ንዓና፣ ካብ ስዑድያ ክንመፅእ ዘኽኣለና ኣብ ስዑድያ ነርና እንተንኸውን እንኳን ከምዚ ኢልካ ስታይ ሒዝካ ኣሕዋትና ምስ ገንዘቦም ተቢሎም ኣለዉ። ስዑድያ ኣለዉ ከምዚ ሕጂ ይኮነን። ስለዚ ካብ ስዑድያ ስፖንሰር ገይሩ ዘምፅኣና፣ ዞማይ በዓል ቤታ፣ ንበዓልቲ ቤተይ ሓዋ ሓዋ። ሰመረ። ሰመረ፣ ኦኬ። ሰመረ ኣድሓኖም ይበሃል። ሓዋ። ምስ በዓልቲ ቤቱ ነመስግኖ። ንሱ እዩ ምፅኡና። መርሓባ። ንሱ ምፅኡና፣ ምስኦም ኣእትዮምና፣ ከምቲ ኩሉ ሰብ ዝገብሮ ከዓ ድሕሪ ክልተ ወርሒ ድዩ ሰለስተ ወርሒ ከዓ ንስኹም ከይድኩም። ርእስና ክኢልና ስራሕ፣ ስራሕ፣ ሽዑ ኮምፕላሴን ይሂቡ ኪድ ስራሕ ኢሉ። እዚኣ እታ ዝዓበየት እታ ዝዓበየት ጸጋ። ትገብረልካ። በቃ ንፅባሒታ ላብ ኤርፖርት ፅንሓለይ ኢለዮ። ንፅባሒታ ስራሕ ወፊረ እዚ እዩ። በዓልቲ ቤተይ እውን ከምኡ፣ ንፍዕቲ እያ። እዚ ከምዚ ናይ ክሽነ ገለ ኣብ እንዳ ፒሳ ኣብዚ ካፍቴርያ ትሰርሕ 10 ዓመት ገይራ ኣላ ኣብኡ ከይወፀት። ኦኬ። ስለዚ፣ ነዚ ከመስግኖ ይኽእል። ምክንያቱ ሳልኡ ኢና ኣብ ትሕቲ ኣምላኽ ኣብዚ ካናዳ ክንመፅእ ዝኸኣልና። እቲ ስራሕ ድዩ፣ እቲ ካልእ ድዩ፣ እቲ ካልእ ድዩ፣ እቲ ካልእ ድዩ፣ ዋላ ዝጎደለና እውን እንዳመለአ ኣብዚ ዘበለናሲ፣ እዚ ምፋር ስራሕ ምሃብ ንባዕሉ ሓደ ዓብዪ እንታይ ሽሙ እዩ ማለት እዩ። ስለዚ ንሰመረ ኣዝየ የመስግኖ። ብድሕሪኡ ኣብ ኣሌክስ ኣሌክስ ዝተሓጋገዘ። ኣዎ፣ ዝተሓጋገዘና ዳንኤል ኣስፈዳይ ኢንጂነር እዩ። ኦኬ፣ መርሓባ። ብጣዕሚ እየ ዘመስግኖ። ንሱ ዋላ ኣብ ሃይ ስኩል ከሎ እቲ ዘድሊ ዝኾነ ነገር ምስተን መማህራን ድዩ ካልእ ድዩ ሓደ ድዩ ዋላ ነቲ ከድና ዋላ ኣነ እንተተዛረብክዎንሲ ክንድቲ ቁሩብ ይድንድና እየን። ንሱ ግን መፂኡ ኣነ ከምዚ እየ፣ ከምዚ እየ፣ ከምዚ እየ፣ ዋላ በቲ ናቱ እንታይ ሽሙ ከማን ከምዚ እየ ኢሉ እቲ ካርድ ምስ ሃበንስ ይስንብዳ። ኣዝየን እየን ዝፈትዎ ንኣሌክስ ሓቂ ሓይሽ፣ እዋ። ብጣዕሚ ንፉዓት እየን። ግን ከይዱ እቲ ዘድሊ ዝኾነ ነገር ገለ በቃ ሓንቲ መዓልቲ እውን ዝኾነ ስታይ ከየበለና ንሱ እዩ ንዓና ተሓባበረና ነይሩ። ብዓብኡ እውን ምስ ፍጹም ዘራኸበና ንሱ እዩ። ፍጹም ኣብ ኤድመንተን ዘሎ ዘሎ። ምስጋና። ብድሕሪኡ ከዓ ንፍጹም። ኦኬ። ንፍጹም ተኽለማርያም ስቲል፣ ዝጓዓዝ ዘሎ ኣብ ኣሌክስ ዘለዎ፣ እንታይ ሽሙ ብጣዕሚ፣ ብጣዕሚ፣ ብጣዕሚ ናይ ብሓቂ ሓደ ካብቶም ተምሃሮ ብዙሓት እዮም ንፉዓት ኣለዎ። ግን ካብቶም ተምሃሮኡ ኣዝዩ ኣብሊፁ ዝርእዮ፣ ዝሕጎሰሉን፣ እንደገና እዚ ስቕ ኢልካ ክፍሊት ሲ ዋላ፣ ብእንታይ ሽሙ ኢና ንድርብየሉ እምበር ዋ። ንዕኡ እውን ንሱ ዕጉብ ኣይኮነን። ከምቲ ንኣሌክስ ከም ወደይ እየ ዝርእዮ እዩ ዝብለና። ስለዚ ነዚ ኣጋጣሚ ኣዝየ እየ መስግኖ። ካልእ ኣሕዋት እውን ኣለዉ፣ ወደይ ኣሎ ኣማኒኤል፣ ጓለይ ኣላ። ስለዚ ንሳቶም ከዓ ከም ኣሕዋቱ ኮይኖም ኣብ ጎድኑ ማለት ኣጆኻ ገለ ስለ ዝብልዎ ከዓ የመስግኖም። መርሓባ፣ የቐንየለይ። ናይ ብሓቂ ደመስግነካ ተኽሊት። ትብሎ ነገር ተልዩ ብተወሳኺ ንሰማዕትና ወይ ንህዝቢ ብሓፈሽኡ፣ ንህዝብና ተኸታተልቲ ናይ ሬድዮ ኤረናን ብሓፈሽኡ ተኸታተልቲ ኤርትራዊ ነዚ ፕሮግራም እዚ ተሊኻ ክኽእል ይዕድል። ያ ፅቡቕ። በዚ ኣጋጣሚ እውን እታ ምስጋና እንድያ ነይራ እታ ቅድሚኣ እውን። ብሓፈሻ ንኩሎም ነዞም ናይ ኤሪትሪያን ኮሚኒቲ ካልጋሪ ትግርኛ ስኩል፣ ስሞም ሕጂ በብሓደ ክገልፅ ኣይክእልን እየ። ብምሉኡ ናይ ብሓቂ ኣዝዮም ምስጋና ዝግብኦም ሰባት እዮም። ብዙሕ ዝቃለሱ ዘለዉ እዮም። ቀፅልዎ ከዓ ብሎም ንዕኦም። ብዝተረፈ ብጣዕሚ ንኣኻትኩም ከዓ ከምቲ ቀዲመ ዝበልክዎ ስራሕኩም ግዜኹምን ወፊኹም መፂኹም ንዓና ከምዚ ጌርኩም ንኸተዘራርቡ ስለ ኣሌክስ ተገዲስኩም ምምፃእኩም ከዓ ኣዝየ የመስግነኩም። ከምኡ እውን ንሬድዮ ኤረና፣ ኣነ ሓደ ካብቶም ተኸታተልቲ ናይ ሬድዮ ኤረና 10 ዓመት ዝኽፈል ነይረ፣ ዝኹም ተኸፈልኩ ነይረ። ሬድዮ ኤረና ክሰምዕ ክብል ሓደ ግዜ ብዙሕ እንታሽም እየ ጥፊኤ ዕዳ ኣምፂኦምለይ። ሕጂ ብምሉኦም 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 ብጣዕሚ ሓደ ካብቲ ዘሐጉሰና እስኻ ምስዚ ኩሉ ስራሕካ እቲ ሰንበት ሰንበት ተሕልፎ እቲ ሬድዮ ሓደ ሰብ ከምኡ ኢሉ እንዳበለ እንዳበለ ኣብ ከምዚ ኣባል ናይ ሬድዮ ኤረና ኮንካ ምምፃእኻ ኣዝየ እየ ዝሕጎስ። ብምሉኦም እቶም ኣብኡ ዘለዉ ሕጂ ንመን ክፀውዕ እየ፣ ብምሉኦም እቶም ናይ ሰኑይ ድዩ ሰሉስ ድዩ ረቡዕ ድዩ ብምሉኦም እዚኣቶም ኣዝየ እየ ዘመስግኖም። ወረ ብጣዕሚ ነመስግነካ ብሽም ሬድዮ ኤረና ከማን። ኣነ ናይ ብሓቂ ተኸታታሊ ናይ ሬድዮ ኤረና ምዃንካ፣ ናይ ብሓቂ ተኸታታሊ ጥራሕ ከይኮንካ ቢዮንድ እምበር ናይ ብሓቂ ከመስግነካ ይፈቱ። ነዚ ዕድል ሂብካና እውን ቃለ መሕተት ምግባርካ ብጣዕሚ የመስግነካ። የቐንየለይ፣ ክብረት ይሃበለይ።